ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ልክዕ ሰዓት 9 ኮይኑ ንሎሚ ሶኒ 10 ነሓሰ ዝተዳለወ ዜናዊ መሰናድኦ ንፍልም ኣሎና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ከምቲ ልሙድ ቀንዲ ርእስታት ዜና ከቕድም። ኣብ ዞባ ደቡብ ኣብ ሆስፒታላት ተዓቒቦም ዝጸንሑ ሰለስተ ሕሙማት ኮሮና ሓውዮም ነናብ ቤቶም ተፋንዮም። ኣብ ንኡስ ዞባ ዓዲ ዃላ ኩነታት ዘራእትን መጋሃጫታትን ኣብ ጽቡቕ ደረጃ ከም ዘሎ ተሓቢሩ። ኣብ ንኡስ ዞባታት ጋላ ነፍሕን ሰረጀቓን ብልዕሊ 5 ሚልዮን ናቕፋ ዝተሃንጻ ዲጋታት ተመሪቐን። ኣሜሪካ ናብ ደሴት ታይዋን ላዕለዋይ ልኡኽ ከም ዝሰደደት ተቓሊሑ። ጉጅለ ጣሊባን ምስ መንግስቲ ኣፍጋኒስታን ቀጥታዊ ዝርርብ ከካይድ ምዃኑ ሓቢሩ። ፈረንሳ ኣብ ዞባ ሳሕል ኣንጻር ሽበራ እተካይድ ወታደራዊ ስርሒት ከተሐይሎ ምዃና ኣፍሊጣ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ዞባ ደቡብ ኣብ ሆስፒታላት ተዓቒቦም ዝጸንሑ ሰለስተ ዜጋታት ብዝተገብረሎም መርመራታት ካብቲ ሕማም ነጻ ምዃኖም ስለ ዝተረጋገጸ ሎሚ 10 ነሓሰ ነናብ ቤቶም ተፋንዮም። በዚ መሰረት ቁጽሪ ናይቶም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታላት ዝተፋነዉ ሕሙማት ኮሮና ቫይረስ 248 ክኸውን እንከሎ፣ 37 ድማ ጌና ኣብ ሆስፒታላት ተዓቒቦም ይርከቡ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 285 በጺሑ ኣሎ። ሚኒስትሪ ጥዕና 10 ነሓሰ 2020። ኣብ ንኡስ ዞባ ዓዲ ዃላ ካብ ወቕቲ ኣዝመራ ጀሚሩ ሰፊሕ ዝርግሐን መጠንን ዘለዎ ዝናብ ይወቅዕ ኣሎ። ምስ ጻዕሪ ሓረስቶት ተደሚሩ ኩነታት ዘራእቲ ኣብ ትስፉው ደረጃ በጺሑ ይርከብ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ገረመስቀል ገረዝግሄር። ኣብ ንኡስ ዞባ ዓዲ ዃላ ካብ መወዳእታ ወርሒ ሚያዝያ ብዝወቅዕ ዘሎ ሰፊሕ ዝርግሐ ዘለዎ ዝናብ፣ ኩነታት ዘራእትን መጋሃጫን ናብ ጽቡቕ ደረጃ ከም ዝርከብ ኣመሓዳሪ እቲ ንኡስ ዞባ ኣቶ ዓንደ መስቀል ኣድሓኖም ንኤሪና ገሊጹ። ኣብቲ ንኡስ ዞባ ኣብ ወቕቲ ኣዝመራ 93 ሚሊሜተር፣ ኣብ ወቕቲ ክረማት ድማ ክሳብ ፈለማ ወርሒ ነሃሰ 554 ሚሊሜተር ዝናብ ከም ዝተመዝገበ ዝጠቐሰ ኣቶ ዓንደ መስቀል፣ ኣብ መላእ እቲ ንኡስ ዞባ ሰፊሕ ዝርግሐን መጠንን ስለ ዝነበሮ፣ ኩሎም ዓይነት ዘራእቲ ኣብ ትስፉው ደረጃ ከም ዝበጽሑ ሓቢሩ። ብሓፈሻ፣ ኣብቲ ንኡስ ዞባ ካብ ዘሎ ኣስታት 21,000 ሄክታር ዝሕረስ መሬት፣ ዛጊት እቲ 15,489 ሄክታር ኣእካል፣ 3,400 ሄክታር ድማ ናይ ቅብኣት ኣዝርእቲ ተዘሪኡ ከም ዘሎ ዝገለጸ ኣቶ ዓንደ መስቀል፣ ኣብዚ ዓመት እዚ ን426 ሓረስቶት ዝተዓደለ ምሩጽ ዘርኢ ስርናይን መሸላን ኣብ 1,935 ሄክታር ከም ዝተዘርአ ብምጥቃስ፣ ዕፉን ኣብ ደረጃ ምስጋን፣ ዳጉሻ ኣብ ደረጃ ምሽዋት፣ መሸላን ፉሉን ኣብ ደረጃ ምጉሳይ፣ ጣፍ ድማ ኣብ ደረጃ ምጽሃይ በጺሑ ከም ዘሎ ኣብሪሁ። ሎም ዓመት ምስ ህጡር ክራማት ኩነታት ዝራእትን ሕርሻን ኣዝዩ ጽቡቕ ኣሎ። ኩሉ ምህርቲ ክትሪኦ ከለኻ ካብ ጫፍ ክሳብ ጫፍ ብሳላ ህጡር ክራማት ህዝቢ እውን ጽዒሩሉ እዩ፣ ሰሪሑ እዩ። ለብዘበን ዝበኾረ የለን። ነዚ ዝበልናዮ ሄክታር 20,820 ሄክታር ከኣ፣ ኩሉ ብምሉእ እንታይ ክትብሎ ገይሩ እዩ? እዚ 100 ካብ 100 ከኣ ተዘሪኡን ተሓሪሱን እዩ ክበሃል ይከኣል። ጣፍ ኣቐዲሙ ዝተዘርአ ኣሎ። እዚ ቀዲሙ ዝተዘርአ ዳርጋ በሪኹ፣ ሕጂ ኣብ ምጽሃይ ደረጃ እዩ ዘሎ። ኣብ ጽቡቅ ኩነታት ኣሎ። ዳጉሻ ፈጺሙ ዳርጋ ናብ ምውላድ ገጹ ቀሪቡ እንተበልካ እውን ምግናን ዘለዎ ኣይኮነን። ስለዚ ኣብ ጽቡቅ ኩነታት እዩ ዘሎ። እቲ ካልእ ሕጂ ቀስ ኢሉ ናይ ዓተር፣ ናይ ካልእ ከምዚ ንብሎ ዘለና ዝተበራረየ ነገራት ብሕጂ ዝተርፍ ገዲፍካ ኩሉ ኣብ በቂሉ ወዲኡ እዩ ክበሃል ይከኣል። ኣቶ ዓንደ መስቀል ኣስዒቡ፣ ዛጊት ዘሰክፍ ተርእዮ ባልዓት ከም ዘየለ፣ እንተኾነ ግን ካብ ጎረቤት ሃገር ክሰግር ንዝኽእል ስግኣታት ኣንበጣ ኣብ ግምት ብምእታው ዘድሊ ምቅርራባት ተገይሩ ከም ዘሎ ብምግላጽ፣ መጋሃጫታት እውን ጽቡቕ ሰሲኑ ብምህላዉ ጥሪት እኹል ቀለብ ረኺበን ከም ዘለዋ ኣነጺሩ። ኣብቲ ናይ መጀመርያ ተርእዮ ናይ ባልዓት ኣጋጢሙ ነይሩ። ሰርሳሪ ቃንጫ ብፍላይ ከኣ ኣብ ዕፉን ኣጋጢሙ ተባሂሉ፣ ኣብ በራቒት፣ ኣብ በዓል ኩሕሊ ዝብኢ፣ ንባዕሉ እውን ኣብ ገዛ ሓምለ ኣጋጢሙ። ሓደ ሓደ መድሃኒታት ዝገበርሉ ነይሩ። ብጣዕሚ በቲ መድሃኒት ተዓጊሱ ክበሃል ይከኣል እዩ። ካልእ ግን ልዕሊ ዝኾነ ነገር ግን ሕጂ እቲ ኣዝዩ ስሙር ዝኾነን ዘየቋርፅን ማይ ዕድል ከሊእዎም ክበሃል ይከኣል። ሕጂ ሎሚ ከይድና ከም ዝረኣናዮ ጨሪሹ ጠፊኡ ኣብ ፅቡቅ ኩነታት ኣሎ ክበሃል ይከኣል። ስለዚ ብዙሕ ዘሰክፍ ኩነታት ኣለና ኢልና ክንዛረብ ኣይንኽእልን። ሳዕሪ ሙሉእ እዩ ዘሎ። ሕዛእቲ መጋሃጫ እውን ሽግር ኣለና ክንብል ኣይንኽእልን። ሙሉእ ብጣዕሚ ኣብ ንኡስ ዞባና ሕማቕ ኣሎ ክበሃል ዝከኣል ኣይኮነ። ብኣንጻሩ ደሓን ዝኾነ ሳዕሪ እዩ በቂሉ ዘሎ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ኣብ መወዳእታ ናብ ሓረስቶት ኣብ ዘመሓላለፎ መልእኽቲ፣ ኣብ ትስፉው ደረጃ በጺሑ ዘሎ ዘራእቶም ካብ ጻህያይን ባልዓትን ንምንጻህ ቀጻሊ ኮለላን ዳህሳስን ክገብሩን ምስ ክኢላታት ሕርሻ እዋናዊ ሓበሬታ ክለዋወጡን ኣዘኻኺሩ። ሎሚ ዓመት ክራማት ኣብ ንኡስ ዞባ ዓዲ ዃላ ብዝተኸስተ ሓደጋታት ዝናብ ክልተ ሰባት ብበርቂ ክሞቱ እንከለዉ፣ ኣብ ገለ ዓድታት ድማ ዚንጎታት፣ ናሕስታት ብንፋስ ከም ዝተቐንጠጠ ወኪል ኤሪና ኣፍሊጡ። ኣብ ዞባ ማእከል ንኡስ ዞባታት ጋላ ነፍሕን ሰረጀቓን ብምውሃድ መንግስትን ህዝብን ዝተሃንጻ ክልተ ዲጋታት ብ8ን 9ን ነሓሰ ተመሪቐን። ወኪል ኤሪና ቢንያም ፍስሓጽዮን ንዘዳለዎ ዜናዊ ጸብጻብ ሚካኤል ሓድጉ። እዘን ልዕሊ 5 ሚልዮን ናቕፋ ወጻኢታት ዝተገብረለን ዲጋታት ኣብ ጸሎት ንኡስ ዞባ ጋላ ነፍሕን ጉሪታት ንኡስ ዞባ ሰረጀቓን እየን ተሃኒጸን ዘለዋ። ኣብቲ ናይ መመረቕታ ስነ ስርዓት ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን ኣብ ዘስምዖ ቃል፣ እተን ዲጋታት ምንጪ ጽሩይ ዝስተ ማይ ሰብን ጥሪትን ኣብ ምውሓስን መስኖኣዊ ሕርሻ ምስፋሕን ኣበርክቶ ከም ዝገብራ ጽኑዕ እምነቱ ገሊጹ። ኣመሓደርቲ ናይቲ ንኡስ ዞባታት ብወገኖም፣ እተን ዲጋታት ነዊሕ ዕምሪ ንክህልወን ማይ ኩዖታተን ንምፍዋስን ዘይሕረስ መሬት ንምግራብን ብዕቱብ ክስራሕ ኣዘኻኺሮም። ወኪል ሚኒስትሪ ሕርሻ ብወገኑ፣ በብከባቢኡ ዝህነጽ ዘሎ ዲጋታት ንኡስ፣ ውሁድ፣ ጥሙር ስድራ ቤታዊ ሕርሻዊ ንጥፈታት ንምትብባዕ ሓጋዚ ምዃኑ ብምጥቃስ፣ ዲጋታት ጸሎትን ጉሪታትን እውን ነዚ ኣብ ግምት ብምእታው ከም እተሰርሓ ሓቢሩ። ኣብ ዞባ ማእከል ዝተፈላለየ መጠን ዘለወን 124 ዲጋታትን ራህያታትን ኣለዋ። ኣብ ዝተፈላለየ ምምሕዳራት ከባቢ ንኡስ ዞባ ሎጎ ዓንሰባ ዓቕምታት ህዝብን መንግስትን ብምውሃድ ሰፊሕ ልምዓታዊ መደባት ይሰላሰል ኣሎ። ወኪል ኤሪና መብራህቱ ኣሚነ ንዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ምውዳድ ትካላት ማሕበራዊ ኣገልግሎት፣ ትሕተ ቅርጺ ምኽዛን ማይን ሕርሻን ዘጠቓልል ሰፊሕ ልምዓታዊ መደባት ይሰላሰል ኣሎ። እቲ ብምውህሃድ ነበርትን መንግስትን ዝትግበር ዘሎ መደባት፣ ኣብ ምምሕዳር ከባቢ መቐርካ ብኣስታት 13 ሚልዮን ናቕፋ ትህነጽ ዘላ ናይ መባእታ ቤት ትምህርቲ፣ ከምኡ እውን ዲጋታትን ራህያታትን ዓዲ ሓንስ፣ ቀራና ኩዶ፣ ዴዳን ደርሰነይን ከም ዘጠቓልል ወኪል ኤሪና ሓቢሩ። ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ንገስጋስ ናይቲ ስራሕ ድሕሪ ምዕዛብ፣ ኣብ ምምሕዳር ከባቢ ደርሰነይ ዲጋ ንምስራሕ መጽናዕትን ውጥንን ተወዲኡ ከም ዘሎ ብምሕባር፣ እቲ ስራሕ ቅድሚ ምጅማሩ ህዝቢ ብወፈራታት ማይ ኩዖታት ናይ ምፍዋስ ንጥፈታት ከካይድ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ምምሕዳራት ከባቢ መቐርካ፣ ዓዲ ንኣምንን ጽላለን ተመሳሳሊ መደባት ናይ ምትግባር ውጥን ከም ዘሎ ክፍለጥ ተኻኢሉ ኣሎ። ክኢላ ምዕቃብ ሓመድን ማይን ልምዓት መስኖን ኢንጂነር ምስጉን ዓንደሃይማኖት ብወገኑ፣ ኣብ ምምሕዳር ከባቢ ደቂ ሸሓይ ትስራሕ ዘላ ዲጋ ትሕተ ባይታዊ ማይ ብምህብታም ምንጪ ዝስተ ማይ ሰብን ጥሪትን ከተውሕስ፣ ከምኡ እውን ኣስታት 15 ሄክታር ከተልምዕ ተኽእሎ ከም ዘለዋ ጠቒሱ፣ ኣብዚ እዋን እዚ ኣስታት 7 ሜትሮ ዕምቀት ዘለዎ ማይ ከዚና ከም ዘላ ብምግላጽ፣ ህዝቢ ከም ወትሩ ኣብ ምፍዋስ ማይ ኩዖታት ሱታፌኡ ከዕዝዝ ጸዊዑ። ነበርቲ ድማ ንኣድማዕነት ናይቲ ዝሰላሰል ዘሎ መደባት ኣብ ምፍዋስ ማይ ኩዖታት፣ ረብራብ እምንን ወፈራታት ወዲቦም ይነጥፉ ከም ዘለዉ ብምጥቃስ፣ ምምሕዳር ንኡስ ዞባ ንዝገብሮ ዘሎ ዕቱብ ምቁጽጻርን ምክትታልን ምስጋና ኣቕሪቦም። ኣብ ንኡስ ዞባ ጾሮና ካብ 19 ሓምለ ብቐጻሊ ዝወቅዕ ዘሎ ዝናብ ኣብ ኣባይቲ፣ ዘራእትን ጥሪትን ጉድኣት ኣውሪዱ። ብመሰረት ሓበሬታ ወኪል ኤሪና፣ ኣብ ምምሕዳር ከባቢ ሎጎሳርዳ ልዕሊ 14 ኣባይቲ ክፈርስ እንከሎ፣ ኣብ ጥሪት እውን ጉድኣት ወሪዱ። ብዘይካዚ፣ መእለዪ ውሕጅ ሩባ ጾሮና ልዕሊ 800,000 ናቕፋ ዝወድአ ድንድልን ብምፍራሱ፣ ወዲ 20 ዓመት መንእሰይ ብውሕጅ ተወሲዱ። ኣብቲ ከባቢ ዝለምዕ ዝነበረ ጀራዲን ድማ ጉድኣት ወሪድዎ። ኣብ ምምሕዳር ከባቢ ጎበለ እውን ሸውዓተ ኣባይቲ ፈሪሱ፣ ብርክት ዝበላ ጥሪት ሞይተን፣ 20 ሄክታር ዘራእቲ ከኣ ብውሕጅ ተደምሲሱ። ብተመሳሳሊ፣ ኣብ ምምሕዳራት ከባቢ ገንዘቦን ደቂ ሌፋይን 30 ኣባይቲ ከምኡውን ሓጽብን ድንድልን ብምፍራሱ ሓያሎ ጥሪትን ዘራእትን ብውሕጅ ተወሲዱ። ኣብ ምምሕዳር ከባቢ ዓዲ ሓርገጽ ድማ 16 ኣባይቲ ፈሪሱ፣ 30 ሄክታር ዘራእትን መእለዪ ውሕጅን ተደምሲሱ፣ ኣብ ጥሪት እውን ጉድኣት ወሪዱ። ብዘይካዚ ኣብ ምምሕዳር ከባቢ ዑና ዓንዶም ሓደ ድንድል፣ ኣብ ምምሕዳር ከባቢ ዓዲ ኸረን ከኣ 11 ኣባይትን መእለዪ ውሕጅን ክፈርስ እንከሎ፣ ኣብ ምምሕዳር ከባቢ ድቢ ሓያሎ ጥሪት ብውሕጅ ተወሲደን። ኣብ ዞባ ጋሽ ባርካ ምስ ዘሎ ህጡር ክራማት ብዝናብን ውሕጅን ተበላሽዮም ንምንቅስቓስ ተሽከርከርቲ ኣጸገምቲ ዝኾኑ ናይ ሓመድ ጽርግያታት ንምጽጋን ብዝሰላሰል ዘሎ ወፈራታት ኣብ ንኡስ ዞባ ባረንቱ ብምውሃድ ህዝብን ኣሃዱታት ሓይልታት ምክልኻልን ጽገናታት ይካየድ ኣሎ። በቲ ብምምሕዳር ናይቲ ንኡስ ዞባ ዝተወደበ ስራሕ ኣብ ከተማ ባረንቱ ዝተበላሸወ መስመራት መጓዓዝያ ንምጽጋን ብማሽነሪ ዝተደገፈ ኣድማዒ ዕማም ከም እተሳለጠ ግዝያዊ ኣመሓዳሪ እቲ ንኡስ ዞባ ኣቶ የማነ መሓሪ ሓቢሩ። ኣብቲ ኣብ መስመር ባረንቱ ሻምብቆ ዝካየድ ዘሎ ናይ ጽገና ስራሕ ነበርቲ ምምሕዳር ከባቢ ከርከሻ፣ ሶሶናን ሲሲማን ምስ ኣሃዱታት ሓይልታት ምክልኻል ኤርትራ ተወሃሂዶም ኣድማዒ ዕዮ የሰላስሉ ከም ዘለዉ ወኪል ኤሪና ገሊጹ። ተሳተፍቲ ብወገኖም ብሰንኪ ዝናብን ውሕጅን ንምንቅስቓስ መካይን ኣሸገርቲ ዝኾኑ መስመራት መጓዓዝያ ንምጽጋን እጃሞም ከበርክቱ ወትሩ ድሉዋት ምዃኖም ኣረጋጊጾም። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ ዝሓጸር መሰጋገሪት ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ኣሜሪካ ሎም 10 ነሓሰ ናብ ደሴት ታይዋን ላዕለዋይ ልኡኽ ከም ዝሰደደት ተቓሊሑ። እቲ ላዕለዋይ ልኡኽ ኣብዚ ናይ ሰለስተ መዓልታት ዑደቱ ምስ ሰብ መዚ ደሴት ታይዋን ተራኺቡ ኣብ ዲፕሎማስያዊ፣ ንግዳውን ጸጥታውን ጉዳያት ክዘራረብ ምዃኑ መንግስቲ ኣሜሪካ ኣፍሊጡ ኣሎ። ይኹን እምበር ቻይና እቲ ዑደት ንጸጥታን ሰላምን ናይቲ ዞባ ኣብ ሓደጋ ዘእቱ ምዃኑ ብምጥቃስ ኮኒናቶ ኣላ። ኣሜሪካ ንፖሊሲ ሓንቲ ቻይና ከተኽብር ዝጽውዕ መንግስቲ ቻይና ኣብ ደሴት ታይዋን እትገብሮ ምትእትታው ብትሪ ክቃወሞ ምጽንሑ ጸብጻባት ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ኣብ ዝሓለፈ ቀረባ እዋን ምስታ ደሴት ዝኸተሞ ናይ ቢልዮናት ዶላር ውዕል መሸጣ ኣጽዋር ንቻይና ከም ዘቖጥዐ ኣይርሳዕን። ደሴት ታይዋን ኣካል ልኡላዊ ግዝኣታ ምዃና እያ ቻይና እትሕብር። ጉጅለ ጣሊባን ምስ መንግስቲ ኣፍጋኒስታን ቀጥታዊ ዝርርብ ከካይድ ምዃኑ ሓቢሩ። እቲ ዕጡቕ ጉጅለ ነዚ ዝገለጸ፣ መንግስቲ ኣፍጋኒስታን ኣብ ትሕቲኡ ንዝጸንሑ 400 እሱራት ኣባላቱ ነጻ ክለቆም ድሕሪ ምስምምዑ እዩ። መንግስቲ ኣፍጋኒስታን ዘተ ሰላም ሃገሩ ንምጅማር ንዝዓንቀጸ ማሕንቖታት ንምእላይ፣ ነቶም 400 እሱራት ነጻ ክለቀቑ ከም ዝወሰነ እዩ ኣፍሊጡ። ነቲ ስጉምቲ ዝመጎሰ ጉጅለ ጣሊባን፣ እቶም እሱራት ነጻ ምስ ተለቁ ብቐጥታ ምስ መንግስቲ ክዘራረብ ድልውነቱ ኣረጋጊጹ ኣሎ። ጣሊባን ኩሎም ኣባላቱ ነጻ ክሳብ ዘይተለቀቑ ምስ መንግስቲ ኣፍጋኒስታን ክዘራረብ ፍቓደኛ ከም ዘይኮነ እዩ ክሕብር ጸኒሑ። ርክብ ክልቲኦም ተጻረርቲ ወገናት ኣስታት 20 ዓመት ኣቑጺሩ ንዘሎ ወተሃደራዊ ቅልውላው ኣፍጋኒስታን ብሰላም ንምዕራፍ ባይታ ከጣጥሕ ከም ዝኽእል ይእመት። ፈረንሳ ኣብ ዞባ ሳሕል ኣንጻር ሽበራ እተካይዶ ወተሃደራዊ ስርሒት ከተሐይሎ ምዃና ኣፍሊጣ። እታ ሃገር ነዚ ዝሓበረት ብ9 ነሓሰ ኣብ ሰሜናዊ ሸነኽ ኒጀር ብዝተኻየደ መጥቃዕቲ ሽዱሽተ ፈረንሳውያን ዝርከብዎም ሸሞንተ ሰባት ድሕሪ ምቕታሎም እዩ። ሓበራዊ ወተሃደራዊ ንጥፈታት ፈረንሳን ኒጀርን ብዓይነትን ብዝሕን ክዛይድ ምዃኑ ሚኒስትሪ ጉዳያት ወጻኢ ፈረንሳ ሎሚ 10 ነሓሰ ኣብ ዘውጽኦ መግለጺ ሓቢሩ። ፈረንሳ ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ወተሃደራዊ ምትእትታው ተካይድ ከም ዘላ ይፍለጥ። ይኹን እምበር፣ እቲ ወተሃደራዊ ምትእትታው ጸጥታዊ ወጥሪ እቲ ዞባ ኣብ ምህዳእ ዝተጻወቶ ተራ ከም ዘየለ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ፕረዚደንት ቤላሩስ ኣሌክሳንደር ሉካሼንኮ ንሻድሻይ ግዜኡ ነታ ሃገር ክመርሕ ከም እተመርጸ ማዕከናት ዜና ኣቃሊሐን። ፕረዚደንት ሉካሼንኮ ትማሊ 9 ነሓሰ ኣብ ዝተኻየደ ፕረዚደንታዊ ምርጫ 80 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ ቤላሩስ ኣፍሊጡ ኣሎ። ይኹን እምበር፣ ኣብ ሓያሎ ከተማታት እታ ሃገር ነቲ ውጽኢት ዝቃወም ሰፊሕ ሰላማዊ ሰልፊ ከም እተኻየደ ተቓሊሑ። ኣብ መንጎ ሰልፈኛታትን ኣባላት ጸጥታን ብዝተወልዐ ግጭት ዓሰርተታት ከም ዝቖሰሉን ልዕሊ 100 ኣብ ትሕቲ ቀይዲ ከም ዝኣተዉን ተሓቢሩ። እስራኤል ትማሊ 9 ነሓሰ ኣብ ልዕሊ ዒላማታት ወሽመጥ ቓዛ መጥቃዕትታት ሮኬት ከም ዘካየደት ካብቲ ከባቢ ዝተፈነወ ዜና ሓቢሩ። በቲ ኣብ ማእከላይ ሸነኽ ወሽመጥ ቓዛ ዝተፈጸመ መጥቃዕቲ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ጸጥታዊ ወጥሪ እቲ ከባቢ መሊሱ ከም ዝኸረረ ግን ተገሊጹ። እስራኤል እቲ ስጉምቲ መልሰ ግብሪ ናይቲ ብምንቅስቓስ ሓማስ ዝተተኮሰላ መጥቃዕቲ ምዃኑ እያ እትሕብር። ይኹን እምበር ብዛዕባ እቲ መጥቃዕቲ ብወገን ምንቅስቓስ ሓማስ ዝተዋህበ ሓበሬታ ዛጊት የለን። እስራኤል ኣብቲ ወሽመጥ ብእተካይዶ ተደጋጋሚ መጥቃዕትታት ሰብኣውን ንዋታውን ክሳራታት ከም ዝወርድ ይግለጽ። ወሽመጥ ቓዛ ካብ 2007 ኣብ ከበባ እስራኤል ኣትዩ ከም ዘሎ፣ ከም ሳዕቤን ድማ ኣብ ልዕሊ ነበርቲ ከቢድ ማሕበረ ቁጠባዊ ጸገም ይወርድ ምህላው ይሕበር። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሲናባንግ ሎሚ 10 ነሓሰ ነቲጉ። ብሰንኪ እቲ ሓደጋ ኣብ ህይወት ሰብ ዝወረደ ክሳራ እኳ ዛጊት እንተዘየለ፣ ብዝተፈጥረ ጽዑቕ ዒግታ ትኪ ኣብ መጓዓዚ ኣየር ግዝያዊ ምምዝባል ከም ዝሰዓበ ሰብ መዚ ኢንዶኔዥያ ሓቢሮም። እምባ ሲናባንግ ብ8 ነሓሰ እውን ነቲጉ ምንባሩ ዝፍለጥ ኮይኑ፣ ብሰንኩ ማሕበረ ቁጠባዊ ንጥፈታት ብኣሉታ ከም እተጸልወ ጸብጻባት ይሕብሩ። ኢንዶኔዥያ ኣብቲ ብብዝሒ ሓደጋታት እሳተ ጎመራ ዝኽሰተሉ ጂኦግራፍያዊ ከባቢታት ኤስያ ትርከብ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።